قدامي منستر أبي أحمد لومي أب ساعات ناينجوهون هلو كنتا تملكتو كاب أبالات بايت وكلت هزبين الزقارب اللحتوتات مبريه بو قدامي منستر أبي أحمد أب زلومي ذهبوا مبريه بزعبا مع باب الله هلو كنتاتن ناي بحجز هلو ناي منجست سقمتات انتاي كم زمسل ونبريو تقدامي منستر نبسلتان مسمات أبل علي ورد نيرو زبالو تقط أرديو راسيننا بيتسبين نفسين سدراين مكل خلاب زي كل له درجة يعني قدامي منستر كوني لكم شمت مسحب كوني حلاف الحنات نتوم سايز نبرو سلسته والكسبات حيزه نابيت منجستي كاتخم زي كل نجيرني أنا ناولك أي حلو تكزل أبزيك قولوا ليهم نمنتي هاجر زي حل خيالكم تحت نزلهم نحنا ذهبنا كحلو تترعيهم كله خازلهم تبعيله مفتح نايسر حلو بيت صفات أب إزوم سرحتني هتسقطايو كيفيتهم دقتون نصهم أو تيوم زعزوه نصهم تليفون كزار بايكلن نعتو دمك أتوعي كزار بايكلن كابز بتوسخي ناي منبر جزاي مفتحون أب إيدومينيرو أنا جن أيكون ناي هاجر ناي نفسين ناي سدراين تخرج زغل سبعين بركون يمشيل بيت بوزيشن لا النبركم قدامي منستر أبي أحمد أبل على إذا سمين استفدت أمام متقعتي هاندبت هاي نبرن دحر مبال حيلتات واحد قدم متقعت مجمارهم منجست فيدرال نابجت نخاءات واستفلالي تبق صوتات يوسدو نيرو ميلو تصادبوا ملسي لهم تتصاريفهم ملسي هبنا يومن شرحتات فتيرهم ملسي هبنا يومن أكاتيلهم ملسي يلن مرج أكايدهم نسهم تتصبيهم نيرهم نحنا جن أي وقعنا يومن سقلنا إذا مخان مسأبيهم يوم نابكنات آتيهم بحصر زبالة كال كل إزتات تدميرو كندي سميناو إزي أكوني كل مخازينوتات نيتتوكواسي أب كل التجري نيرو إثيوبيا زلوا مسائل أب كل التجري تراي نيرو التروكيت كاب تخللن موسع بزحفة نتات تجيريو أي تخلل وتم سنة استمعيتو كيدوم ينقروهم نسوم قاق ولا عسبيتي أب سرقيادك اسم أي وزني ولنا التمخنيات دما إرتراخ توقعن ناي عازبليو إرتراخم زي توقعهم يفلتيهم نسوم جن يدالون يرميهم نايم كل خال عتكن سنكن أب تخلل كهون استدليل لقند علامة ولا زلوتون انتزيمت ناي زهاجر عقمي أب تكلل تداريتو متان كتابتيو زابتشان ديون تاسويت سران اتقدمي منستر بمسعب عزازي سمين إز نبرة تسمي مكخوني خلي ونيلو يسمين بزعبة عزازي سمين إز بزملك جنرال دربا وقق المجمار قد مع 15 معلتات مسؤم أب أخيبا وعلو مسؤم تمسحو حاميمو هالوهات سحيتون أم معسكر مستملسة وتم مسؤزنا ورسابات نزهاب ورئيتو كومو يتبولو مجمرتا بحكم النايت ساريل نايم إذن تنايبلنا جنرال دربا قصاب حجي تسيو نايب سراح زملسو اللخنتا تايبصحين نص مسحممه كالسب نابتبوتا مديبنا نتزمدبنايو عين قبولاني نايلو نمغتلو عفينا اتسراويت نحد علو خمزي الرخب كيرو ጦሩ እንዳይገናኝ ያደረጉ ቀዳማይ ሚኒስትር አብይ አህመድ አብዝ ሐለፈ 3 ሳምንታት ኣብ ትግራይ ኣብ ዝነበረ ግጭት ሓይልታት ምክልኻል ኣብ ልዕሊ ሰላማውያን ሰባት ሓደጋ ከይወርድ ኣዝዩ ጥንቃቄ ይገብር ከም ዝነበረ ይጠቅስ እንተኾነ ሓይልታት ትግራይ መንግስቲ ብዝወሰዶ ወታደራዊ መጥቃዕቲ ብዙሓት ሰላማውያን ሰባት ከም ዝሞቱ እዮም ዝጠቕሱ እዚ ካብ ምክልኻል ሰሪቆም ዝጥቀምሉ ዘለዉ ሚሳኤል እንድሕር ዳዕደሊኹም ሎሚ ክትሪእዎ ትኽእሉ ኢኹም ዕፅፍታት ናይቲ ምስኦም ዘሎ ኣብ ኢድ ሰራዊት ምክልኻል ኣሎ ኣብ ክልል ትግራይ ግን ሓንቲ ሚሳኤል ኣይተኮነን ቀዳማይ ሚኒስትር አብይ አህመድ ኣብና አባላት ባይቶ ወከልተ ህዝቢ ካብ ዘልዓሎ ነጥቢ ኤርትራ ንሰራዊት ምክልኻል ኢትዮጵያ ጌራቶ ዝበሎ ደገፊዩ እቲ ቀዳማይ ሚኒስትር ካብ ህወሓት መጥቃዕቲ ኣጋጢምዎም ናብ መሬት ኤርትራ ዝሃደሙ ሰራዊት መንግስቲ ህዝብን መንግስትን ኤርትራ ኣብሊዕዎምን ኣዕጢቕዎምን ኢሉ ኢትዮጵያ መከላከያ ሰራዊትና ኣዋሪዶም ጥራይ ነብሱ ናብ ኤርትራ ምስ ሰደድዎ ህዝቢ ኤርትራ ከዲንዎም ህዝቢ ኤርትራ ማያስቲጎም ኣብሊዕዎም يعطيقوهم نزي حزب إثيوبيا كفولتون كخبرون الله حزب إرترا حاونا تراي زيكونه أوسان أوان أبغوننا دوز بله مخانو بتكبار أرئيه كان زمر مون بتكبار سايتونا قدامي منستر أبي أحمد بجكا إرترا كالوت غربا بتهاجراتون دقف كم زجبرا قليتو يا ردان يلم زي حجزنا يلن السودان كم تلمود أبغوننا دويلا جزيف حجز عجراتنا إرترا جيبوتي كينيا كلهم غرابتنا يدليانا نيران أما ساون يدليانين بوهدت بحد مسرحنا أبرن نسرال يسفلقونا كابت جت فريحهم ناب السودان استسدوا إثيوبياوين ناب عدهم تمليسهم داغماي كتايسو كم زخلو زحبر قدامي منستر أبي أحمد اتهم ناب السودان استسدوا مناسيات دك تبعتي وترايو ميلو براتشين كفتنا تبابرن بوتا جبن كساب زي فصمو زيغاتاتنا يوم تحبابيرنا نابوتهم كنول سمينا حادث أجم كن الله أبتم استسددوا قلعوا يلون دك نستي يلون اتهم سدتنياتات زبهالو زلو من اسيات دك تبعتي وترايو زوم من اسيات زيوم من يوم أبزبل قداي جزي زملو سيخون أما كادرا جبن فصمم زخدم تخوينهم مرتعتات
انت ترخيبهم بحقي كحطوتيهم ناس عسب اندحر كوين ግን صباح نغوت تمليسو زتايسو كوميتي له دلواتينا علمونا بزي ጉዳይ ክትሕግዝ እንድሕር ዳደልያ ማዕጾና ዓለም በዚህ ጉዳይ ማገዝ ከፈለገ በራችን ክፍት ነው ወላኳ ቀዳማይ ሚኒስትር አብይ አህመድ እቶም ናብ ሱዳን ዝተሰዱ መናእስያት ደቂ ተባዕትዮ እዮም እንተበለ ሕቡራት ሃገራት ኣብቲ ኣብ ሱዳን ዘሎ ማዓስከር ስደተኛታት እቶም 50 ሚኢታዊት ህፃናትን ደቂ ኣንስትዮን ምዃኖም ይዝገልጽ እቲ ቀዳማይ ሚኒስትር ኣብ መወዳእታ ቀጻሊ ዕማም መንግስቲ እቶም ብሕጊ ዝድለዩ ውልቀ ሰባት ናብ ሕጊ ዝቐርብሉ ከም ዝኾን ብምጥቃስ ነፍሲ ወከፍ ምንቅስቓስ ሓይልታትን ሓለፍትን ህወሓት ብሰብ ኣልቦ ነፋሪት ይከታተሉ ከም ዘለዎ ገሊጹ ቀጣይ ያለው ስራ ወንጀለኞች بحج زلونا سراح نتوم قبنيات كاب زلولو ناوصاخا ناب حق مقرابي خون كم مقاله هاديمهم اب كبابي هاجر سلام يتاخخو باللو 8 مشات ساعه 10 حدا او عب عدن هاجر سلام نزلو متخابن عقرقرن كرينا حديرنا بقطعنا نريوم نيرنا مسنستومن دوقومن يهاد مسلوز نبرو اتوم زچويوم وتحدراتناون مسوم الله نكتاتلهم سلازلنا بزح خدا ايكولنيم ايدوم انتهاو حيش እጅ መስጠት ጥሩ ነው ኣብዚ ሓለፉ መዓልትታት ኣብ ጥቓ ከተማ መቐለ ድሕሪ ዝተኻየደ ውግእ ኣብታ ከተማ ዝርከብ ትዝዓበየ ሆስፒታል ዓይደር ብሰንኪ ሕፅረት ቀረባት ንውግኣት ክሕክም ተጸጊሙ ምህላው ማሕበር ቀይሕ መስቀል ኣፍሊጡ እቲ ሕፅረት ቀረባት ኣዝዩ ሓደገኛ ከም ዝኾነ እውን ገሊጹ ኣምቡላንስ ዓለም ለኻዊ ማሕበር ቀይሕ መስቀል ዝተወግኡን ዝሞቱን ሰባት ናብ ሆስፒታል ዓይደር ከም ዘመላለሳ እዩ ትካል ዝሕብር ናብቲ ሆስፒታል ከይዶም ዝተዓዘቡ ሰራሕተኛታት ቀይሕ መስቀል 80 ሚኢታዊት ካብ ተሓከምቲ መውቃዕቲ ዘጋጠሞም ከም ዝኾኑ ካልእ ኣገልግሎታት ሕክምና ተቋሪጹ ተዘሎ ውሱን ቀረብን ሰራሕተኛን አገልግሎት ሃንደበታዊ ሕክምና ይህቡ ምህላውም ገሊጾም ኣብቲ ሆስፒታል ሕፅረት ሕክምናው መስፈይ ክሪ አንቲባዮቲክ ደም ንከይረግ ዝሕግዙ አፋውስ መቅጣን ደም አፋውስ ጸረቃንዛ ከምኡውን ሕፅረት መሸፈኒ ኢድ አጋጢሙ ምህላው ቀይሕ መስቀል አፍሊጡ ብተወሳኺ ሬሳታት ዝቕመጥሉ መሸፈኒ ሳናጥውን ሕፅረት ከም ዘሎ እቲ ኣብ ጀኔቫ ዝመደብሩ ዓለም ለኻዊ ትካል ሓቢሩ እንተኾነ ብዝሕቶም ቁስላትን ሙውታትን ክንደይ ምዃኖምን እቶም ግዳያት ሰላማውያን ሰባት ድዮም ወተሃደራት ዝብልን ኣይተገለጸን ቀዳማይ ሚኒስትር አብይ አህመድ በቀዳማው ዘውጾ መግለጺ ሰራዊት ኢትዮጵያን ከተማ መቀለ ሙሉእ ከም ዝተቆጻጸረ በመግለጽ ኣብ ትግራይ ከካየድ ዝጸንሐ ወተሃደራዊ ወፍሪ ከም ተወደአ ገሊጹ ይኹን እምበር ሓይልታት ትግራይ ገና ኩናት ይካየድ ምህላው እዮም ዝገልጹ ፌደራላዊ መንግስቲ ኢትዮጵያን ክልል ትግራይን ብፖለቲካውን ሕገ መንግስታውን ጉዳያት ንነዊሕ እዋን ከተፋነኑ ድሕሪ ምጽናሕ ብ3 ሕዳር ለይቲ ሓይልታት ጸጥታ ትግራይ ንማዓስከራት ናይቲ ኣብ ትኽልል ዓስኪሩ ዝነበረ ክፋል ሰራዊት ኢትዮጵያ አጥቂዖም ክብል ቀዳማይ ሚኒስትር አብይ አህመድ ድሕሪ መኽሳሱ ናብ ቅልዕ ጎነጽ ከም ዘምርሑ ይዝከር ኣብዞም ዝሓለፉ ቀዳመ ሰናብቲ እንታይ ምዕባለታት ተራእዮም ዝብል ምስ ሃብቶም ወልደ ዮሐንስ ክናዕልሊና ሕሪ ሃይሉ ቀዳም ኣብ ቀትሪ ከተማ መቐለ ብነፈርትን ከቢድ ብረትን ከም ዝተደብደበት መሰኻኽሪ ዓይንና ቢቢሲ ምግላጾም ዝዝከር ኮይኑ ቀዳማይ ሚኒስትር አብይ አህመድ ዝወሰዶ ሳልሳይን ናይ መወዳእታን ምዕራፍ ስርሒት ምኽባር ሕጊ ምዃኑ ብምግላጽ ሰራዊቱ ናይ መወዳእታ ስጉምቲ ክወስድ ብሓሙስ መምርሒ ምሃቡ ይዝከር እቲ መጥቃዕቲ ከቢድ ብረት ካብ ረፋት ሰዓት 10 ብኣቆጻጽሪ ኣውሮጳ ከም ዝጀመረ ንድሕነቱ ሹም ዕቅብ ዝሓተተ ተቐማጥ እታ ከተማ ንቢቢሲ ሓቢሩ كللاو تلفزيون تግራይ ኣብ ዝሕለፈው ጸብጻቡን ቀዳም ረፋድ ኣብ ልዕሊ 500,000 ህዝቢ ዝነበረላ ከተማ መቐለ ብከቢድ ብረት ደብዳቤ ፍጸም ከም ዘሎ ክገልጽ እንከሎ ዓርቦም ብዙሓት ከባቢታት እታ ከተማ ብነፋሪት ከም ዝተደብደበ ገሊጹ ነይሩ መንግስቲ ኢትዮጵያ ግን ሰላማውያን ሰባት ዕላማ ዝነበረ መጥቃዕታት ነፈርቲ ከም ዘይፈጸመ ብምግላጽ ነቲ መንግስቲ ክልል ትግራይ ዝቐረበ ክሲ ምንጻጉ ይዝከር ሃይሉ ቀዳም ኣጋግዘ ቀዳማይ ሚኒስትር አብይ አህመድ ኣብ ፌስቡክ ሰራዊት ፌደራል ከተማ መቐለ ከም ዝተቆጻጸረ ሓቢሩ ነይሩ እታ መጅርሽም ሓይልታት ምክልኻል ኢትዮጵያ ጀነራል ብርሃኑ ጁላውን ከተማ መቐለ ሙሉእ ብሙሉእ ኣብ ትሕቲ ሰራዊት ኢትዮጵያ ከም ዝኣተወት ገሊጹ ዶክተር አብይ ሰላማውያን ሰባት ከይተተንከፉን ከተማታትናን ቅርስታትናን ከይተሃሰዩ ከተማ መቐለ ኣብ ትሕቲ ቁጽጽር ሰራዊት ፌደራል ከም ዝኣተወት ብምሕባር ኣብ ኩናት ዝዓነወ መሰረተ ልምዓት ብቕልጡፍ ብምጽጋን ኣብ አገልግሎት ህዝቢ ከም ዝውዕል ቃል ይኣቱ ኢሉ ኮይኑ ግና ቴሌቪዥን ትግራይ በተቀዳም ንጎ ኣብ ከተማ መቐለ ዝተፈጸመ ደብዳብ ኣብ ከባቢ ዓይደር 4 ኣባላት ሓደ ስድራቤት ከም ዝተቀተሉ ዝሓበር ኮይኑ ትማሊ ድማ ኣብቲ በቀዳም ኣብ ከባቢ ዕዳጋ ዓዳ ሓቂ ሓዊሱ ተፈጺሙ ዝበሉ ደብዳብ ሓዊሱ 19 ሰባት ከም ዝሞቱን 35 ሰባት ከም ዝቆሰሉን ኣፍሊጡ እዩ ሃይሉ ኣብ ትግራይ አገልግሎት ስልክን ኢንተርኔትን ተቋሪጹ ምህላው ግን እዚ ዝወሃብ ዘሎ ሓበሬታታት ካብ ዝኾነ ነፃ ኣካል ከደረጋግጾ ከም ዘይከኣልና ምግላጽ ኣገዳሲ ኮይኑ ስምዓኒ ካብዚ ዝተኻየደ ደብዳብ ክንደይ ሰባት ተጎዲዮም ክኾኑ ከም ዝኽእሉ ብሳልሳይ ወገን ስጋብ ሕጂ ዝተረጋገጸ ነገር የለን ቀዳማይ ሚኒስትር አብይ አህመድ እቲ ንኣስታት 3 ሰሙን ክካየድ ጸንሐ ወፍሪ ሕጊ ምኽባር ኢሉ ዝጠቐሶ ወፍሪ ከም ዝተወደአ እዩ ሓቢሩ መራሒ መንግስቲ ክልል ትግራይ ደብረጽዮን ገብረ ሚካኤል ብወገኑ ሓይልታት ትግራይ ቃልሲ ቅጽል ምዃኑ እዩ ንሮይተርስ ትማሊ ሓቢሩ
ኣብ ተመሳሳሊ መዓልቲ ኣብ ከተማ ኣስመራ ዝርከብ ኤምባሲ ኣሜሪካ ቀዳም ምሸት 6 ግዜ ከቢድ ድምፂ ነታጉ ከም ዝተሰምዐ ንዜጋታቱ ኣብ ዝዘርግሖ መጠንቀቕታ ገሊጹ። ቢቢሲ ነበርቲ ዝተፈላለያ ከባቢታት እታ ከተማ ሓቲቱ ብዝረኸቦ ሓበሬታ እቲ ነትጉ ምሸት ከም ዝተሰምዐ እኳ እንተገለጹ ኣበየናይ ኣንፈት ከም ዝዓለበ ግን ርግፀኛታት ኣይኮኑን። ብተወሳኺ ኣገልግሎት ዜና ፈረንሳ ኣጃንስ ፍራንስ ፕረስ እዚ ካብ ትግራይ ዝተተኮሰ መጥቃዕቲ ሮኬት እዩ ክብል ንዲፕሎማሰኛታት ብምጥቃስ ጸብጺቡ። ሰበስልጣን ኤርትራ ግን ክሳብ ሕጂ ዝሃብዎ መብርሂ የለን። ኣብዚ ናይ መጥቃዕቲ ከምቲ ብዝሓለፈ ብወገን ሓለፍቲ ናይ ክልል ትግራይ ንሕና ኢና ፈጺምና ዝብል መግለጹ ኣይሃቡን ሃይሉ ትማሊ ሰንበቱን መንግስቲ ትግራይ ሓይልታቱ ኣብ ዝካየድ ዘሎ ኩናት ነፋሪት ውግእ ፌደራላዊ መንግስቲ ኣብ ከባቢ ዓቢ ዓዲ ወቂዖም ከም ዘውደቁ ገሊጾም ኣለው። ጸብጻብ ቴሌቪዥን ክልላዊ መንግስቲ ትግራይ ከም ዘመልክቶ እታ ነፋሪት ውግእ ትማሊ ቀትሪ ተወቂዓ ዝወደቀት ኮይና ኣብራሪኣ እውን ብህይወቱ ኣብ ቀይዱ ከም ዝወዓለ እዩ ዝጠቅስ። ቢቢሲ ኒውስ ዴይ ዘዘራርቦ ሚኒስተር ዲሞክራታይዜሽን ኢትዮጵያ አቶ ዛዲግ አብርሃ ግን ነቲ ነፋሪት ተወቂዓ መውደቃ ዝገልጽ ሓበሬታ ሓሶት ክብል ይነጽግዎ። ብተወሳኺ ዶክተር ደብረጽዮን ገብረ ሚካኤል ሓይልታት ትግራይ ንከተማ ኣክሱም ከም ዝተቆጻጸሩ ንማዕከን ዜና ሮይተርስ ብጽሑፍ ዝገለጸ ኮይኑ አቶ ዛዲግ ግን እቲ ሓበሬታ ልክዕ ከም ዘይኮነ እዩ ዝገልጽ ሃይሉ ይቐኒል ሃብቶም